بسم أبون ودن منفس قدوسن حدا أملاخ أمين. ناي تسفا دبدابي ناب تسفا زغرز أتحفتي نهزبي أتصنانعو يبل أملاخكم تنويت إساياس معراف 4 فقد حدا فقر تحفتي أبهيوت كله صنعي إلنا زآمنايو حصا بأصابعتنا زنسافف كوينو خسمعنا زجمر هموتات هلو كم برخاتات زسمعنا معالتات كمون زي ودا ليتتات كنحلف كلنا أبتن قدساتن صمواز بزحان بوتاتات دما كالسب كريون كردون زي كالبوتاتات أبا أمرو تراي زي كونس أوشت نفس حاد حتو يلعال أملاخ جنا مسايدخا نتاوش تخزلو بوتا بقط تايز كزاربي هو حفتي أملاخ مساخي يزلو كم حساب تراي يكونن كم متصنانع تراي أيكونن كم እግዚአብሔር بسقاقنا تبقرز تملالسه أبدق مغابر على عزار زبخيه أم مسكال تنتلتلو أملاخي نمنتاي حريك كاني بمبال أنا النسخن أب جزية أبوانان حزنان تسفاز سعنا اللو جزي انتاي لنا كم نتسأل زمهارنا أملاخي أم نفس وكف زي سمعك حزن آتيلو حزن كي جزي أبيهر سمع ولو أي ترسعك نزلخي بينخي أبرخان أي تسفى مقراص أني حزن سب ناي مسعان يكون كنزلخي تنويت إيساياس وكو خمزي يزبل أم معراف 4 فقد 3 دمص أواجي يأوج من قد እግዚአብሔር أبرخا عدالو أم مدرات أمخان أملاخنا صرقيا أقنعو بلا حجون انتخنا أبرخاخي أبصمواخي كم زبل دمص يصوع له تدالوي هدئ بالي እግዚአብሔር ننبعاتكن نبخياتكن نشجركن نمكراخن نጭንቀትكن كملسلكي إمتصالو منقد ختري أبزي تخيلو أوان منقد له ولا كتكدي أبزي تخيلو دخم تخينو أبزي سمعك أوان زي الرأي أداو زحزاخ اللوا برخا صمواكم قطعتي كونن قدوس بوتاي إسرائيلاوያን زتواردولن زتفتنولن زتقيرولن እዩ موسى أفت زندد قطقات نأملاخ زسمعو بوتا እዩ كريستوس بعلك فتنن كعوتن زخدلو بوتاكو برخان صمواني أب مصحف زداقم معراف 32 فقد 10 تكو أب صموا بعد ما برخا أراويت زدهيلو أم مدر برخا رخبو كببون تخناخونن كم مرعت عينو حلو ويكو زبلنا حفتي بتلقح تسفا زي كونكوس ببزح ليت سقطا بجدرتا بجهز ملأ زتقاصل حوي يصحفلك زلخ نزغت فلت دما دلي نسخكو مرعات ناي عينو بلين ناي عيني ناي كريستوسخي النسخي اتنسو زخببو حجاب برخ حزن كتهلو تخيلي فقر تقال إخي هنجن أب حزن كويت نبرني خي تسفى قبري حفتي أجوغي እግዚአብሔር ምናልባት حاتيت كيو كواخي زتسوره خوين خصم معك يخيلي هنجن اسكي اتحبو أملاخي لنا مو نصوعيو أبي إساياس معراف 45 فقد 15 او أملاك إسرائيل او مدحني بحق إن رأسخا التسور أملاخي خا يكوزبل نابكاب لبي زفتوك حفتي نقالات أزي عميق زخونة مستيراو نفس اللو حدا جزي نتسألمو بمقطعات سقطان تزي كوينو كلا يسمعناني حدا جزي نبكمو سماي زتعاصو يمثل حدا جزي ندلي ملس دما ينركبن أب كم زبله موتين እግዚአብሔር ገዲፍኑ እዩ أملاخ تزسمعنكو مملس اللي نيرو إلنا نمارر
ሓፍቴ ግና ብእዝንኺ ጥራይ ዘይኮነስ ብመንፈስኪ ብልብኺ ንእግዚአብሔር ስምዕዮ ከይባረኽካኒ ኣይሓድገካን ይበልዮ። እግዚአብሔር ክሓድገኪ ዘይኮነስ ብዕምቆት ክስሕበኪ እዩ ዝሕባእ። ፍቕርኺ ናይ ፍቕርኺ ክንፊ ክዓብን ክትድለልዮን ንርእሱ ይሕባእ። ብስምዒት ዘይኮነስ ኣብቲ ዝቕየር ኩነታት ኣየር ነፍሲ ዘይኮነስ ኣብቲ እምነት እትውለደሉን እትፍጸመሉን መዓምቕ እዩ ዘሎ። ቅዱሳን እኮ ነዚ ሕቡእ ተረዲኦም ቅዱስ ጎርጎርዮስ ዘኒሳ ከምዚ ኢሉ ጽሒፉ ነይሩ። ነፍሲ ንኣምላኽ ብዝቐረበት መጠን ብጸልማት ከም ዝተሸፈነት ጌራ ትርእዮ ብለና። ቅዱስ ዮሐንስ መስቀል ድማ ጸሊም ለይቲ ነፍሲ እዩ ዝብሎ። መቕጻዕቲ ዘይኮነስ ምሕለፍ እዩ። መስተሓቀኛ ብርሃን ክንራኸብ ናይ ሓሶት መብራህቲ ዝተገደፍነፍናሉ ቅዱስ ኣፍ ደገ ተስተውዕሊ ዶለኻ ሓፍቴ። ኣብዚ ቅዱስ ኣፍ ደገ ኢኽ ዘለኺ ኣይጠፋእክን ኢኺ ብቅዱስ መጋረጃ ትምርሕ ኣለኺ። ጸሎትኪ ብስቕታ ተመሊሱ ክቃላሕ እንከሎ ዝሰምዖ ሰብ ስለ ዘየለ ይኮነን። ካብ ትንፋስኪ ዝቐርብ ንምርኣይ ኣዝዩ ዝቐረበ ክሰምዓኪ ኣዝዩ ዓሚቕ ስለ ዝኾነ እዩ። ሓፍቴ ኣነ ንስኽን ምናልባት ዘይተረድአና ቅዱሳን ግን ዝፈለጥዎ ምስጢር እዚ እዩ። እግዚኣብሔር ክሕባእ እንከሎ ኣምላኽ ኮይኑ ከም ዝጸንሕ እዩ። ኣብ ጸልማት እውን እንተኾነ ብርሃት እዩ። ስቕ ክብል ከሎውን እግዚኣብሔር ዝዛረብ እዩ። ኣቦና ኢዮብ ብትዕግስቱ ዝፍለጥ ኣቦ ኣብ ምዕራፍ 23 ካብ ፍቕዲ 8 ክሳብ 10 ከምዚ ይብለና። እንሆ ንቕድሚት ኣቢለ እንተኸድኩ ኣብኡ የሎን፣ ንድሕሪት እንተኸድኩ እውን ኣይረኽቦን። ኣብ ጸጋም እንተሰርሐ ኣይርእዮን፣ ኣብ የማን እንተተሓብአ ኸዓ ኣይጥምቶን። ንሱ ግና ብየነቲ መንገዲ ከም ዝኸይድ ይፈልጥ እዩ። ይፍትነኒ ከም ወርቂ ኾይነ ኸዓ ክወፅእ እየ ይብል። ሓፍቴ ከም ወርቂ እኮ ትጸሪእኺ ዘለኺ ነፍስኺ ትነጽህ ኣላ። ብጥፍኣት ዘይኮነስ ብመለኮታዊ ምሕባእ እዩ። ክጎድኣኪ ወይ ድማ መሊሳ ኣምላኽ ምሳኺ የለን እንዳበልኩ ተስፋ ኽቑርፀኪ ኣይኮንክን ዝጽዕር ዘለኹ። ብዕምቆት ግና ንልብኺ ጽዋዕ ኣለኹ። ከም ሓንቲ ኣደ ዑፍ ንደቃ ንኽነፍራ ንምምሃር ነቲ ሰፈርያ ትነቓንቆ። ኣምላኽ ድማ ሓደ ግዜ ነቲ ንሕና ተጣቢቕናሉ ዘለና ምቾት የወግድ። ክንወድቕ ስለ ዝደለየ ዘይኮነስ ክንዓልብ ከም ዝተገብረ ስለ ዝፈልጥ እዩ። እዚ እኮ መወዳእታ ኸይኮነን፣ እዚ እቲ ዓሚቕ ጅማሮ እዩ። ስለዚ ሓፍቴ ተስፋ ይትቑረፂ። ነቲ ናይ እግዚኣብሔር ስቕታ እግዚኣብሔር እኮ ኣይሰምዐንኒ እንዳበልኪ ዝተወለድ ኩሉ መዓልቲ ኣይትርገሚ፣ ምንባርኪ ትርገሚዮ። የግዳስ ኣብኡ ተስፋ ግበሪ። እወ ኣብ ጐይታናን ኣምላኽናን መድሓኒናን ኢየሱስ ክርስቶስ በቲ ሓይሊ ዝህበኒ ብኢየሱስ ክርስቶስ ኩሉ ክእለ ኤልኪ ተስፋ ግበሪ። ከም ነቢያት ተጸበይ፣ ከምቲ ጸሓፊ መዝሙር ከምኡ ኾይንኪ ተጸበይ። ከምኡውን ኣፍቅርዮ፣ እወ ኣፍቅርዮ። ወላ እኳ ሓንታ ኣብ ዘይስምዐኪ እዋን ካብ ኩሉ ዝጸረየ ፍቕሪ ንሱ እዩ። ምኽንያቱ እቲ ክሳብ ሕጂ ኣብ ጸልማት ተመስገን ኣምላኸይ ዝብል ብሓቂ ናይ ብርሃን ስለ ዝኾነ እዩ። ትነብዕ ዲኺ ዘለኺ? ንብዓትኪ የጨንቐኪ ደሎ? ኣይሰማዓክን ዲኺ? ልበ ኣምላኽ ቅዱስ ዳዊት ኣብ መዝሙር 56 ፍቕሪ 8 ንስኻ ንምኽብላለይ ቈጸርካ፣ ንንብዓተይ ኣብ ጭልፎኻ ኣከብካዮ፣ ኣብ መጽሓፍካ ዶ ኣይተጽሓፈን እናበለ እዩ ዝዛረብ። ሓፍቴ ንብዓት ምልክት ስዕረት ኣይኮነን። ኣብ መንግሥቲ ኣምላኽ ቅዱስ ዘይቲ እዩ። ካብ መዓሙቕ ልብኺ ዝፈሰሱ ብኣምላኽ ከም ክቡር መስዋዕቲ ተቐቢሎም ንዘለዓለም ዝዝከሩ ንብዓት እዮም። ብምባካይኪ ሕፍረት ክስምዓኪ ይኽእል እዩ። ኣምላኽ ግን ንብዓት ኣይንዕቕን እዩ።
بحقي قال كابتا أب قدسات مصحفتن أب هيوت قدسانن زلو قدسان هموتات بنبعتي زحصب إتا أجر كريستوس زحصبت سبيتكو حنت قالاي تزاربت بكا نبي عيا ألك إسايا بخيا أونجل لوقاس معراف شوعات تزلوكو إنه دما أبتا ختما حنت حات زنبرت سبيتي بدحريو أب أجردو إلى النابخيت نبرت نسا دما بنبعتا أقارو كتحاصون بصور رئسا كدرزون جمرت شعون السو دما قوالي حاتياتكي تحريقلكي بلا حفتي بزربا كزرب زيك العينة صلوتات كله صلوت إهتا صلوت متكاس نايسق إلكاب إقر ممهر ناي مبكاي صلوتي زيوم دخم صلوت هيكونن زيوم اتوم زحيلو صلوتيوم مغنياتو كاب كنفر زيكونس كاب كساد نلعال زيكونس كاب زتسبر لبي سلازل عليهم لب أملاك قدوس داويد أم مزمور 34 فقد 18 እግዚአብሔር ነቶም ዝተሰብረ ልቢ ዘለዎም ቀረባ እዩ ነቶም ናይ ጣዓሳ መንፈስ ዘለዎም ድማ የድሕኖም ይብለና ኣብቱ ፊት ናይ ኦርቶዶክሳውያት ንብዓት ምልክት ስምዒታዊነት ኣይኮነን ህያብ ቅዱስ ይስሐቅ ሰራዊ ከምዚ ይብለና ካብ ኩሉ ንላዕሊ ንብዓት ፍተው ንነፍሲ ሓጽዋን የንጽህዋን እዮም ይብል نبعت كوكو نخونتي كونن زاري أي باخنني بعين كريستوس يوم زرعي إتأم مقابر على أزار زبخيه دمس حزن كيفلتي إتبزعبا يروساليم زبخيه كان زانا فقط كيفلتي إتأب جيت سماني نتأب دم زرعات نقالات دك سبات أزيز خبر حزن متصوار انتاي مخانو يفلتي وانجيل لوقاس معراف إسران كلتن فقد 44 صعر موت حزبو أصنعو يلمن نبره رهاصو خا كم نطب دم نام مدري نطب نبره يبلنا نبعتكو نابلاوي أملاخ زسكمنا رباك خون يخيري نتزترلا لبي يلسلسي نتخنقلص زين خيل قسلي يصريلنا نبعتكو እግዚአብሔር ጥራይ ክትርጉሞ ዝኽእል مستير زتسكمي سلازي حفتي بخياتكي تحبي بمسباركي بسبات بدل سلازتفتسمكي مليسك تسفاي تقرأتي يا قداس كل صاركي ناب قويتا مزيو كم كالرمز اللو نقر زي كونس كم زغرب نقر كم مسوعة غير كم زيو نسكو قويتانان أملاخنان مدحينان إيسوس كريستوس مدحان نفس تراي كونن نسو أكابي حباسي نبعتك حفتي نبعتك يخزن الله كي تعذبوا نامرز زودك يكونن حدا معالتي نخلهم وسيدو كدرزمي بمسواق زي كونس እግዚአብሔር كل دليتك كفتصملك مخنياتو ቅዱስ ዮሐንስ አብራይ ምዕራፍ 21 ፍቅድ 4 أملاخ دما كابعينتم نبعت زبلة كدرزي دحر دقيم موت حزن بخيات أي كهلني دحر دقيم كانزا أي كهلني اتقداموت حليفو إيمو بمبالي هنا قرنا كسابتا معالتتي أبنات سنة نبعات مبر بزي تسفاي كونن نبعات مبر كم مسعى زي بلي كونن حزن قناه فلتي كريستوس كرباي كم نبعتك يقرب من هالبات نبعتك سلستج أنك تسفى سلز قرصك قلطفهم ورر كبلو خليام كافت قلطفو ورر زبل نبعتك جن كريستوس كم نبعتك أزي يقربي نهيك قدسان مستيرك نقرأك كده أبي براويان معرف 10 تغلطة فقد حدا من تزي نحنا دما بخندز زأكل دمنا مسكر تخبيبنا خلونا نخلو زخبدنان نتزت أبقنان حاتيات النرحق بتعب كرمينا تسألني حلنا زلو مكأدار مقعا بتعقستي نوجيه يبلنا فكرت حفتي نسخي ناي مجمريات الساقة زلاقوا لا يكونكن ناي موداتها ونا يكونكن نسخي جن أكالني حد حبو سراويتي قدوس قجله
ናይቶም ሱቕ ኢሎም ዝበኺን ብቓንዛ ዝጽልይን ኣብ ጽላሎት ተስፋ ዝገብሩን ኢኺ ኣብ በዓትታት ዝበኺዩ ኣብ በረኻታት ኮለል ዝብሉ ማእሰርቲ ክሕደት ጥሜት ሕማም ሞት ከይተረፈ ዝተጻወሩ ምስናይ ዝግን ተስፋ ይሰኣኑ ንምንታይ እስከ መስለኪ ምኽንያቱ ምስጢር ተማሂሮም ስለ ዝነበሩ ሓይሊ ቅዱሳን ኣብ ገዛ ርእሶም ዘይኮነስ ኣብታ ኣብ ውሽጦም ዝነበረ ክርስቶስ እዩ ምኽንያቱ ብርሃነ ዓለም ቅዱስ ጳውሎስ ንሰብ ገላትያ ምዕራፍ 2:20 ደጊም ኣነ ኣይኮንኩን ዝነብር ዘለኹ ክርስቶስ ግና ኣባ ይነብር ኣሎ በሎም ካልኡን ከዘክረክዶ ቅድስት ማርያም ግብፃዊት ተፊልም ርኢኽያ እንዲኺ ተዘይርኢኽያ ከይድ ክርኢኽያ ኣብ በረኻ ን47 ዓመታት ብምቾት ዘይኮነስ ብንስሓ ቁርን ጥሜትን ኣጋንንታዊ ስቓይን ተፃዊራ ትነብር ነይራ ብዘይካ ምዝካር ሓጢኣታን ምሕረት ኣምላኽን ዝኾነ ነገር ኣይነበራን እንጌራ መጽለሊ መንበሪ ነበራን ከም መልኣኽ ድማ ብርሃን ኮነት ሓደ ቅዱስ ኣቦውን ኣሎ ቅዱስ ሂለዋን ኣቶናዊ ይበሃል ንዓመታት ኣብ መንፈሳዊ ስቓይ ዝነብር ነበረ እንዳጨደረ እንዳኣወየ እንታይ ኢሉ መሲልኪ ነፍሰይ ብሓዘን ሓሚማ ኣላ ኦ ጎይታይ ኣይትግደፈኒ ሓጢኣተኛ እየ እሞ ማሕረኒ እናበለ ናብ እግዚኣብሔር ጨደረ እግዚኣብሔር ድማ መለሰ ብነጎዳ ዘይኮነስ ካብ ኣእምሮ ብዝበልጽ ሰላም መለሰሉ ሐዋርያ ቅዱስ ጳውሎስን ብዛዕባ መርከብ ከም ዝስበር ከም ዝተሃርመ ከም ዝተኣስረ ከም ሞይቱ ከም ዝተረፈ ጽሒፉ እዩ ከምኡ ከዓ ገና ክብል ይኽእል ነይሩ ኣብ ካልኣይ ቆሮንጦስ ምዕራፍ 4:8-9 ብኩሉ ወገን ንጽቀጥ ግናኸ ይጸበበና እንገብሮ ይጠፍኣና ግናኸ ተስፋ ይንቐብጽን ኢና ንስጎግ ድርብያት ግና ይኮናን ይደፍኡና ግናኸ ይንጠፍእን ኢና ይብል ሓፍቴ ንቅዱሳን ቅዱሳን ዝገብሮም እኮ ቃንዛ ዘይምህላዎም ኣይኮነን እንታይ ደኣ ምስ ክርስቶስ ተጻዊሮምዎ ስለ ዝኾኑ እዩ ኣብ ስቓይ ከተጣጠቢቕኪ ተተመላለስኪ ብተመሳሳሊ መንገዲ ትኸይድ ኣለኺ ማለት እዩ እዋ እዚ ኩሉ ክብለኒ እንከሎ መስቶም ዝሓየሉ ነብሲ ክወዳድር እያ ድዩ ዝብለኒ ዘሎ ትብል ትህልው ኢኺ ኣይኮነን ነፍስኺ ምስ ካልኦት ዝሓየሉ ዝመስሉ ኣይትወዳደር እያ እምነትኪ ብዘይ ጥርጥር ወይ ብፍርሒ ኣይተዓቅን እያ እቶም ቅዱሳን በዓሎም ራዕራዕ ኢሎም ሓቲቶም እዮም በኺዮም እዮም ንክርስቶስ ግና ፈጺሞም ኣይሓደግዎን ንኢዮብ ትዝክር የዲኺ ኩሉ ነገሩ ደቁ ገዝኡ ጥዕንኡ ሲኢኑ ሰበይቱ ከይተረፈት ንኣምላኽ ርገሞሞ ሙት ኢላቶ ኣቦና ኢዮብ ግን ከምዚ ኢሉ ይመሊስላ ንስኺ ኣዘራርባ ዓሻ ሰበይቲ ትዛረብ ኣለኺ ካብ ኢድ ኣምላኽ ሰናይ ተቐቢልናስ ነቲ እኩይ ከይንቕበሎ እንዶ በላ ኢዮብ በዚ ኩሉ ነገር ኣይሓጠን ኣቦና ኢዮብ ኣብ ሓሙኽሽቲ ኮፍ ኢሉ ቁስሉ ንሓኸኸ ሕጂ እውን ሕሹኽ ይብል ነበረ እንታይ እስከኢሉ ወላ እኳ እንትቐተለኒ ከኣምኖ እየ ንመን ንእግዚኣብሔር እዚ እኮ እምነት ቅዱሳን እዩ ናተይ ናትክን ድማ ውርሻ ቅዱሳን ዘውረስና እግዚአብሔር ተስፋ ንኽኾነና ዝሓደገልና እዩ ኦርቶዶክሳዊት ቤተ ክርስቲያን ድማ ንሰማዕታት ነቶም ተናዘዝቲ ነቶም ዝበኽዩ ነቢያት ነቶም በረኻውያን ኣዴታትን ኣቦታትን ፈጺማ እያ ዘይትርስዖም ንምንታይ እንተኢልና ምኽንያቱ ቃንዛ ካብ ቅድስና ከም ዘየውርደኪ ስለ ዘዘኻኽሩና እዮም ንዑ ድማ ኣዳለወልኪ ሐዋርያ ቅዱስ ጳውሎስ ንሰብ ቆሮንጦስ ኣብ ካልኣይ መልእኽቱ ምዕራፍ 4:6-17 እንታይ ብሎም መሲልኪ እቲ ሸዓ ዝሓልፍን ቀሊልን ጸበባና ማዕለያ ዘይብሉ ብሉጽ ናይ ዘለዓለም ምሉእ ረዚን ክብሪ የዳልወልና እዩ እሞ እቲ ናይ ወፃኢ ሰብነትና እንተበስበሰ እኳ እታ ውሽጥና ኣብ ጽጽባሕ ይሕደስ ኣሎ ስለዚ ኣይንሕለልን ኢና ይብል ሓፍቴ ሕጁን ተኾነ ንብዓትኪ እህታኺ ስቒልኪ ምጽላይኪ ነፍስኺ ናብ ኣኽሊል ወስድዋ ኣለዉ ሕጁን እንተኾነ ብሂወት ጥራይካ ኣይኮንክን ዘለኺ
ናባቕሓ ወርቂ ትጸሪ ኣለኺ ቅድስና ዘይስምዓኪ ይኸውን እዩ ቅዱሳን ግና መነገርኺ ቅድስና ስምዒት ኣይኮነን ቅድስና እቲ ብፍቕሪ እትጻወሮ ሓዊ እዩ ስለዚ ድማ ብለክ ኣለኹ ንእቶን ኣይትፍርሕዮ ኣምላኽ ምሳኺ ብኡ ይመላለስ ኣሎ ምኽንያቱ ከምዚ እዩ ዝብለና ሕጂ ግና ኣታ ያዕቆብ እቲ ዝፈጠረካ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል ተበጅየካ እዮ እሞ ኣይትፍራሕ ብስምካ ጸዋዕኩኻ ንስኻ ናተይ ኢኻ ብማያት ምስ እትሓልፍ ምሳኻ ክኸውን እየ ብውሒዝ ምስ እትሳገር ከዓ ኣይከጥሕለካን እየ ብሓዊ ምስ እትኸይድ ኣይክትነድድን ኢኻ ሃልሃልታውን ኣይክህምኸካን እዩ ኣነ እግዚኣብሔር ኣምላኽካ እቲ ናይ እስራኤል ቅዱስ መድሓኒኻ እየ እሞ ይብለና ስለዚ ሓፍተይ ኣጁኺ ተስፋኺ በቲ ሓይሊ ዝህበኒ ብኢየሱስ ንኩሉ ክኽእሎ እየ በሊ ኣጁኺ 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 ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።